መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ሰላም፣ ከም ቆጸራና መጺና ኣለና። መጀመርያ ንመእመና ምስልምና እንቋዕ ናብ ረመዳን ከሪም ጾም፣ ወርሒ ጾም ኣብጽሓኩም፣ ከምኡ እውን ንመእመናን ክርስትንና እንቋዕ ንጾም ኣርብዓ ኣብቅዓኩም ክብል ንደሊ። ቀጺልና ብሓንሳብ ኣነን ፍጹም በረኽን ናይ ዕላል መደብ ክህልወና እዩ። እዚ ፖድካስት እዚ ቅድሚ ሕጂ ከም ተዛረብናሉ ናይ ስነ ጥበብ ህይወት፣ ናይ ዝኾነ ሰብ ህይወት ዝትንክፍ ክኸውን ተስፋ ንገብር። ፍጹም፣ እንቋዕ ደሓን መጻኻ። የቐንየለይ ማሕሙድ። ደስ ዝብለኒ ኣብዚ መኣዲ ዝተራኸብና። ነዚ መኣዲ እዚ ዘዳለዉ ኣባላት ኤፍቲዩን ከመስግኖም ደሊ። ከምቲ ዝበልካዮ ኣብ ሓደ ወቕቲ ጾምና ነሕልፍ ስለ ዘለና፣ ክርስትያን ኣስላም፣ ጽቡቕ ኣጋጣሚ፣ ተስፋ ገብር ከኣ ናይ ለውጢ ጻማ ክህልወና ኣብዚ ጾም እዚ። I hope so, I hope so. Yeah. መቸም ንመጀመርታ ግዜ ኢና ኣብ ሜድያ ብሓንሳብ ንቐርብ ዘለና። Yeah. ንስኻ እውን ቁሩብ ርሕቕ ዝበልካ ኮይኑ ይስምዓኒ ካብቲ ናይ ሜድያ ወይ ናይ ሶሻል ሜድያ። ብውሳነ ዲኻ ርሒቕካ፣ ባዕልኻ ዲኻ ርሒቕካ? ፍጹምሲ ብዙሕ ጠፊኡ ኣሎ ገለ ዝብሉኻ ብዙሓት እዮም። ሕጂ ብኡ ክንጅምር ኢለ እየ፣ ዕላል ናይ ኩል ክሓትት ኣይመጸኹን። ክነዕልል ኢና መጺና ዘለና። እወ፣ እቲ ቀንዲ ኣነ ክነጥፈሉ ዝግብኣኒ ስነ ጥበብ እንዲ። ሕጂ ንጡፍ ክኸውን እንተ ደኣ ኮይነ ኣብ ሜድያ፣ ከም ስነ ጥበባዊ እየ ክነጥፍ ዘለኒ። ካልእ ጉዳይ የብለይን ኣብ ሜድያ። እዚ እቲ ጸገም እንታይ እዩ? ኣክቲቭ ንኸይትኸውን፣ ኩሉ ግዜ ምስቲ ስነ ጥበብ ተጎዝጒዙ ዝኸይድ ፖለቲካ ኣሎ። ዝተፈላለዩ ኣረኣእያ ምስቲ ስነ ጥበብ ተጸጋጊዖም እዮም ዝኸዱ። እዚ ከም ስነ ጥበባዊ ኣክቲቭ ንኸይትኸውን ወይ ናይ ስነ ጥበብ ጉዳይካ ከይትገብር ዓንቃፊ ይኸውን። ምኽንያቱ ኣነ ሕጂ ከም ስነ ጥበባዊ ኣብ መድረኽ ይኹን ኣብ ካልእ ጉዳያት እንተ ደኣ ክነጥፍ ኮይነ ናብ ሓደ ፖለቲካዊ ጸግዒ ክጽጋዕ ኣለኒ። ክጽጋዕ ኣለካ፣ ያ። እዚ እቲ ስነ ጥበባዊ ተኮይንካ ከዓ ኩሉ ግዜስ ናብ ሓደ ወገን ክትወድቕ የብልካን። ምኽንያቱ ብስምዒትካ ጥራይ እውን ክትሪኦ ስለ ዘይብልካ። ምኽንያቱ ናይ ኩሉ ሰብ መስትያት ኢኻ ወይ ከዓ ናይ ኩሉ ሰብ ነጸብራቕ ኢኻ፣ ናይ ኩሉ ሰብ ስምዒት ሒዝካ ኢኻ ትኸይድ። ከም ብሙዚቃ መልክዕ ወይ ከዓ ብስነ ጥበብ መልክዕ ማለት እዩ፣ ውልቃዊ ዘይኮነ። ስለሱ ናብ ሓደ ስምዒት ዋላ እውን እንተተሰማዕካ ንዓኻስ ናብ ሓደ ስምዒት ክትዘዙ የብልካን። Yeah, definitely. ስለሱ ናብኡታት ከይትወድቕ ክትብል ክትግለል ትመርጽ ማለት እዩ። እዚ ኮይኑ ስምዓኒ እቲ ምኽንያት። ኣዎ፣ ሕጂ ዋላ ናት ነፍሲ ወከፍ ሰብሲ፣ ዋላ ስነ ጥበባዊ ኮይኑ፣ in the end of the day ሓደ ሰብ እዩ፣ ናቱ ስምዒት ኣለዎ፣ ናቱ መርገጺ ኣለዎ፣ ናቱ ዝንባለ ኣለዎ። ሕጂ ዋላ ኣብቲ ናይ ፖለቲካ እውን ናትካ ናይ ባዕልኻ ዝንባለ ክህልወካ ክእል፣ ናይ ባዕልኻ እንታሽሙ ክህልወካ ክእል ማለት እዩ፣ መርገጺ ክህልወካ ክእል። ግን እዚ ኣብቲ ናይ ስነ ጥበብ ስራሕካስ ዘብል ክኸውን የብሉን፣ ወይ ድማ ነቲ ሰማዒ ናትካ ወይ ተኸታታሊ ወይ ፎሎወርስ ናትካ ናብቲ ንስኻ ትደልዮ ጥራይ ክትጎቶም ወይ ንስኻ ድማኒ ወላ ከይፈተኻ ምእንቲ ነቲ ማርኬት ኢልካ ኣብ ካልእ ክትጉተት የብልካን ንማለት እዩ እምበር፣ እቲ መርገጺ፣ ነፍሲ ወከፍ ሰብሲ ናቱ ነናቱ መርገጺ መርገጺ ኣለዎ፣ ናቱ ዝንባለ ኣለዎ። እዚ ድማ ምኽንያታዊ እዩ፣ ሳብጀክቲቭ እዩ። ሕጂ እቲ ሶሻል ሜድያ ወይ እቲ ሜድያ ኢን ጀነራል ንብሎ ዘለና እሱ እዩ ዝግደደና ዘሎ ወይ ናብ ሓደ ጸግዒ ክንከይድ ወይ ሓደ ስነ ጥበባዊ ናብ ሓደ ጸግዒ ክኸይድ ዝግድዶ ዘሎ እሱ እዩ። እቲ ዌቭ ናይቲ ሶሻል ሜድያ ወይ ናይቶም ተኸታተልቲ ወይ ገለ እዩ መስለኒ። ወይ ድማ ንዕኦም ማናጅ ዝገብሩ ወይ ንዕኦም ሞኖፖሊ ገይሮሞ ዘለዉ ነቲ ታሽሙ፣ እሱ እዩ መስለኒ እምበር፣ ማለት ኣነ መርገፂ ክህልወኒ ኣይደልን እየ እውን፣ ኣነ ነፃ እየ እውን ገለልተኛ እየ ጥራይ ኢልካስ ትርሓቕ ኣይመስለንን። ኖ። መጀመርያ ሜድያ እቲ ኣብ ዓለም ዝኸፍአ ሽግር ኮይኑ ዘሎ ሜድያ እዩ። ሕጂ ኣይዝክራን እየ፣ ሓንቲ ፊልም ኣላ በዓል ኦባማ ፕሮዲስ ዝገበርዋ፣ ዓባይ ፊልም። እንታይ እዮም እቲ ፊልም እንታይ እዩ ዝብለካ? ናይ ሜድያ ፀገም እዩ፣ ሓበሬታስ የለን። ሕጂ ሲ ኣብዚ ግዜ እዚ ሓበሬታ የለን ክትብል ኣይትኽእልን ኢኻ። ምክንያቱ ኣብ ነፍሲ ወከፍ ካልኢት ሓድሽ ሓድሽ ሓበሬታ ትሰምዓላ እዋን እያ። ኣብ ጫፍ ና ጫፍ ዓለም ከማን ኣብ ካልኢት ሓበሬታ ዝለዋወጠሉ ግዜ እዩ። ግን በዓል ኦባማ እንታይ እዮም ክብሉ ፈቲኖም? ናይ ሓበሬታ ፀገም ኣሎ። ዓብ ናይ ሓበሬታ ፀገም። እዚ ከዓ ናብ ዓብ ፀገም እትወና ኣሎ ብሉ። ምክንያቱ ሎሚ ብዝኾነት ሃገር ብዝኾነ ናይ ሜድያ ትካል ሓበሬታ ወፂኡ ኣየናይ እቲ ሓቂ ክትኣምኖ ኣሸጋሪ እዩ። ያ ግን ዋላ እኳ ኣየናይ እዩ ክትኣምኖ ኣሸጋሪ እንተኾነ ነቲ ነገር ምውሳድ ግን ኣይተርፍን እዩ። ስለ ትከታተሎ፣ ስለ ትሰምዖ፣ ስለ ኮፍ ትብል ነቲ ነገር ሓቂ ይኹን ሓሶት ይኹን ጌጋ ይኹን ቅኑዕ ይኹን ኩሉ ትወስዶ። ስለሱ ኣብ ህይወትና፣ ኣብ ናትና ውልቃዊ ኣነባብራና፣ ኣብቲ ሕብረትና፣ ኣብቲ ሃገር፣ ኣብቲ እንዳሰፍሐ ከይዱስ ንዓለምሲ ሓማሽሽዋ ኣሎ። ሕጂ ኣነ ከም ፍጹም ንሜድያ ይፈርሖ። ይፈርሖ ናቱ ነፀብራቕ፣ ናቱ ውፅኢት ርእዮ ስለ ዘለኹ። ኣነ ዝብላ ነገር ዋላ ሓደ ሰብ ክትሃስን ከተፀብቕን ትኽእል እያ። ሕጂ እንታይ እዩ ከይተሃሲ ኢኻ ትፈርሕ። ምክንያቱ እዚ ቃል እዩ። ቃል ንስኻ ቀሊል እዩ፣ ኣብዚ መፂኻ ትዛረብ ድላይካ፣ ናትካ ስምዒት ድላይካ ትነዝሖ። ዳሕራይ ግን ናበይ እንታይ ውፅኢት ተምፅእ ገለገለስ ካልእ ጉዳይ እዩ። ሕጂ ነዚ ኢኻ ትፈርሖ ማለት እዩ። ኣብ ሜድያ መፂኻ ኣክቲቭ ንኸይትኸውን እውን ሲ እዚ ትፈርሖ። ሕጂ that's why ትቁጠብ ኩሉ ግዜ። ባዕሉ እንታይ መሲልካ ኣነ ከም ዝመስለኒ ሲ እዚ ናይ ሜድያ ጉዳይ ቀደም ፍሉጥ እዩ ነይሩ። ማለት ሜድያ ክትብል ከለኻ ጆርናል ይኹን ጋዜጣታት፣ ራድዮ ስቴሽን፣ ከምኡ እውን ቲቪ፣ ሳተላይት ገለገለ ፍሉጥ እዩ ነይሩ። ሕጂ እቲ ሓበሬታ ካበይ ይመፅእ ከም ዘሎ፣ ብኸመይ መንገዲ ከይድ ከም ዘሎ፣ ናበይ ይበፅሕ ከም ዘሎ ግምታት ኣሎ። ፍሉጥ እዩ ድማ እቲ መንገዱ ሓደ ፕሮሰስ እዩ ዝወስድ ነይሩ። ሶ ተሓታትነት እውን ነይሩ። ኣነ ከም ሓደ ቲቪ ቻናል ወይ ከም ሓደ ናይ ማዕከነ ዜና ዘውፀኽዎ ሓበሬታ ተሓታቲ ናቱ ኸውን ማለት እዩ። ፅባሕ ንግሆ ጌጋ እንድሕር ደኣ ኣውፅኤ ይሕተት እየ። ሓቂ ተውፅኤ እውን እንታሽሙ ኣለዎ ማለት እዩ። ጭብጢ ኣለዎ፣ ሓቅነት ኣለዎ፣ ክሬዲቢሊቲ ኣለዎ። ካብ ፈለሙ ከዓ ተመልሚልካ ኢኻ ትመፅእ። ኤግዛክትሊ። ሱቕ ኢልካ ኣይተውፅን ኢኻ። ሕጂ እቲ ፀገም ኮይኑ ዘሎ መን እዩ እቲ ሓበሬታ ዘመሓላልፍ ዘሎ፣ ዘጋውሕ ዘሎ እውን ኣይትፈልጥን ኢኻ። ንባዕሉ ኣነ ጋዜጠኛ እንዴ፣ ሕጂ ነዊሕ ግዜ ዝሰራሕክዎ እዩ። ኣብዚ ግዜ እዚ ክሪኦ ከለኹ እንታይ ኮይኑ ይረኣየኒ? ክንመሃር ከለና ገና ኣብ ዩኒቨርሲቲ ከለና እንታይ ይብሉና ነይሮም? ብዛዕባ ዜና ወይ ብዛዕባ ሜድያ ክዛረቡ ከለዉ ሰለስተ ኣካላት እዮም ዝብሉኻ። እቲ ቀዳማይ ነገር እቲ ናይ ሜድያ እንታሽሙ ኣሎ ትካል፣ ሴንደር ብልዎ፣ ሰዳዲ፣ እቲ መሰጅ ይሰድድ ዘሎ። ዳሕራይ ተቐባሊ ሪሲቨር ድማ ኣሎ፣ እቲ ህዝቢ እዩ ማለት እዩ። ወይ እቲ ሓበሬታ ክበፅሖ ተደልዩ ዘሎ ኦዲየንስ ወይ ህዝቢ እሱ እዩ። ሳልሳይ ድማ እቲ መሰጅ እዩ፣ እቲ ስደት ዘሎ መሰጅ። ሕጂ እስኻ ከም ሓደ ቻናል ወይ ከም ሓደ ትካል ናይ ሜድያ መርሚርካ ዲኻ፣ ኢንቨስቲጌሽን ጌርካ ዲኻ፣ ሓቲትካ ዲኻ፣ ኬድካ ዲኻ፣ ኢንተርቪው ጌርካ እንታይ ተምፅእ? ሓበሬታ ተምፅእ። ታሽሙ ዘለዎ፣ ክሬዲቢሊቲ ዘለዎ ሓበሬታ፣ ሓቅነት ዘለዎ ሓበሬታ ሒዝካ ትመፅእ። መሰጅ እሱ እዩ። ሕጂ ዳሕራይ ሰዳዲ ትኸውን ንስኻ። እቲ መሰጅ ድማ ናብ ሓደ ይበፅሕ፣ እቲ ሪሲቨር ይኸውን። ሰለስተ ስሉስ ታሽሙ መንገዲ እዩ ነይሩ። ሕጂ ግን ኩሉ ተገላቢጡ እዩ። እቲ ተቐባሊ ዝነበረ፣ ሪሲቨር ዝነበረ ባዕሉ ሴንደር ኮይኑ ባዕሉ ይሰድድ ኣሎ። እቲ ህዝቢ፣ ተራ ህዝቢ፣ ተራ ሰብ፣ ተራ ውልቀ ሰብ ኣብ ጎደና ዘሎ ሕጂ ሓንቲ ቪድዮ ብታሽሙ ስእሊ ኣቢሉ ሰዳዲ ኸውን። እሱ ምስ ሰደዳ ሕጂ ናብ ነፍሲ ወከፍ ናብ ዝኾነ ሰብ ይሰዳ ዘሎ። እሱ ጥራይ ናቱ ታሽሙ እውን የብሉን። ዝኾነ ርኡይ ነገር የብሉን። ጥራይ እዚኣ ረኺበ ኢሉ እዚኣ ቢልዲንግ እናፈረሰት ርእይዋ ሕጂ ይስእላ ብቪድዮ የውርዳ ሕጂ ኣብ ሶሻል ሜድያ ማለት እዩ። ኣብቲ ናቱ ኣካውንት ትወርድ ንኤቭሪዋን እያ ትኸይድ። ኣነ ከም ሓደ ጋዜጠኛ ወይን ከም ናይ ትካል ናይ ሜድያ ካብኡ ወስድ፣ ኣይነበርኩን ኣብኡ፣ የብለይን ኮረስፖንደንት ኣብቲ ቦታ እቲ። ነቲ እቲ ተቐባሊ ዝሰደዳ ኣነ ተቐባሊ ናታ ኮይነ መሊሰ ካልኣይ ግዜ ይሰዳ። ሕጂ ኩሉ እቲ ዝነበረ ታሽሙ ተቐይሩ። መን እዩ ዝሰድድ ዘሎ? መን እዩ ዝቕበል ዘሎ? እንታይ እዩ እቲ መሰጅ? እንታይ ኢኻ ዕላማ ናይዚ መሰጅ ኣይትፈልጥን ኢኻ። ሕጂ እቲ ሶሻል ሜድያ ዘምፅኦ ለውጢ ኦፍኮርስ ናቱ ፖዘቲቭ ሳይድ ኣለዎ፣ ግን እቲ ኔጋቲቭ ሳይድ ናቱ እውን ዓብዪ እዩ። ቀዳማይ ነገር ዘይሓላፍነታዊ ሪስፖንሳቢሊቲ ዝሽከም ሰብ የለን። ኣነ እዚኣ ድርብያ ኣቢለያ ብኒክኔም ክትከውን ትኽእል እያ፣ ብልክዕ ሽመይ ከይከውን ይኽእል እዩ፣ ካብ ናተይ ኣካውንት ከይከውን ይኽእል። ሰብ ኩሉ ተቐቢልዋ። ምስ ተቐበላ እቶም ናይ ማዕከነ ናይ ዜና እውን መፂኦም ኣጋዊሖማ። መን ከም ዘምፅኣ ከመይ ከም ዝኸደት ኣይትፍለጥን እያ። ብኡ መሰረት ድማ ረኣዮ እቲ ኩሉ እቲ ነገራት ከመይ ይኸይድ ኣብ ስነ ጥበብ፣ ኣብ ፖለቲካ፣ ኣብ ሶሻል ላይፍ፣ ኣብ ኤቭሪቲንግ። እቲ እንታይ እዩ ዝኸውን ዘሎ? እቲ ቀልጢፉ ሓበሬታ ዝሰድድ በቃ ታሽሙ ረክብ ኣሎ። ያ መን እዩ ብዘየገድስ ማለት እዩ። ሕጂ ክሳብ ክንደየናይ እቲ ናይ ሜድያ ሩል ገፊሑ ሰፊሑ ብጣዕሚ ድማ ዳንጀር ኮይኑ ንመን ሕጂ እታ ፈሪሐ እያ ትብላ ዝነበርካስ ልክዕ እያ። ከምኣ ክብላ ንዓ ክደግም። ብፍላይ ኣብ ሕብረተሰብና። እዎ። ብመጠኑ ኣነ ክከታተሎ ከለኹ ምስ እቶም ቀዳማይ ዓለም እውን ከም ኣዕሩኽ ከም መሳርሕቲ ገለ ስለ ንራኸብ ናቶም ኣጋማግማ ናቶም ኣረኣእያ ኣብቲ ዘዝመፀ ነገራት ትሪኦ ኢኻ። ፈለማ ፈለማ ዝዓፅዎ መስኮታት ኣሎ። እቲ ሜድያ ኩሉ ይኮኑ ንጥቀምሉ፣ ዝዓፅዎ መሳኹቲ መዓት እዩ። ካልኣይ ከዓ ነቲ ዝመፀሲ ከመይ ገይሮም ይቕበልዎ፣ ከመይ ገይሮም ይግምግምዎ፣ እሱ ከዓ ኣለካ ዓቢ ነገር። ኣብቲ ናትና ሕብረተሰብ ከዓ ክሪኦ ከለኹ ኣይመስለንን ንመርፅ። ኣይ ኣነሲ ከም ፍፁም ኣየናይ ክርኢ ነየናይ ክከታተል ገለሲ ኣይመስለንን ድመርፅ። እዛ ቴሌፎነይ ይሕዛ፣ ኣብኡ ዘሎ ዝመፀ ይከታተሎ። ሕጂ እሱ ዓቢ ፀገም ኣሎ ኣብቲ ሕብረተሰብና፣ ብፍላይ ሲ እቲ ናይ ሜድያ ሃስያ ብዕፅፍፃፍ ትሪኦ። ኣረኖ ከመይ ክኸውን ይፈልጥ እየ፣ ግን ሜድያ ኣብ ነፍሲ ወከፍ ኣብዚ ዝሓለፈ እዋናት እቲ ከባቢና ኣብዚ ደረጃ እዚ ንክበፅሕ ናይ ሜድያ ተሳትፎ እዩ። ብጣዕሚ ናይ ሜድያ ተሳትፎ ነይሩ። ብፍላይ ኣብዚ ናይ ኩናት እዋን ኣረኖ ከመይ ይሪኦ እቲ ህዝቢ ኣይፈልጥን እየ፣ ግን ሜድያ ኣዝዩ ፀላዊ ነይሩ። ነቲ ነገር ኣብቲ ዝወደቆ ሕማቕ ኩነታት ንክወድቕ ዓቢ ተራ ነይሩ። ያ ስቲል እውን ንሪኦ ኣለና ብሜድያ። ኣነ ብጣዕሚ ዝገርመኒ በቲ ሜድያ ሲ ሓደ ዘየለ ነገር ህነፅ። ብፍላይ ብጣዕሚ በቲ መንእሰይ ይሓዝን። ንሜድያ ጥራይ ይከታተል ኣሎ። እቲ ግብራዊ እቲ ሪል ላይፍ የለን። እዎ፣ ኣብ ቨርቹዋል እዩ ዝነብር ዘሎ። ፈፂሙ የለን። ጥራይ ኣብ ሜድያ ይብልዎ፣ ከምዚ ንገብር ኣለና፣ ኣብዚ በፂሕና ኣለና፣ ገለ ክግምግም ከማን ኣይከኣለን። እሞ ኣብዚ በፂሖም እንታይ እዩ፣ ኣብ እንታይ እዩ ዝግበር ዘሎ? እሞ ከምዚ ኢሎም ከመይ ናበይ በየን ገለ ከምኡ ዝበሃል ነገርሲ ጠፊኡ። ጥራይ ነቲ ዝተባሃለ እንተ ደኣ ኬፍ ሂባትካ እታ ዘረባሲ ብኣካል ብግብርስ ትስዕባ። የለን፣ ወላ ሓደ የለንሲ፣ ግን እስኻስ ብኣካል ብግብሪ ብኩሉ ዕድላትካስ ትስዕቦ። ኣረኖ ሕጂ ናበይ ገፁ ክኸይድ እዩ እቲ ክንበልሕ ዲና ክንእረመሉ ዲና ዋላስ ከምኡ እዩ ክቕፅል ኣይፈልጥን እየ። ብጣዕሚ። እንታይ ይመስለኒ መሲልካ፣ እቲ ቨርቹዋል ነቲ ሪል ላይፍ ስዒርዎ ኣሎ። እሱ ብጣዕሚ ናይ ቁልጡፍ በዚ ናይ ቴክኖሎጂ ምዕባለ ዘምፅኦ ነፍሲ ወከፍ ሰብ ኣብ ቦትኡ ኮይኑ ከምቲ ዝበልኩኻ ሴንደር ክኸውን ስለ ዝኸኣለ እቲ ቨርቹዋል ብጣዕሚ ነቲ እቲ ህይወት ብምሉኡ ዓብሊልዎ ኣሎ። ሪል ላይፍ ማለት እዩ፣ ነቲ ሓቂ ትነብሮ ማለት። እዚ ብኩሉ ዓለም እዩ ሞር ሲ፣ ግን ናባና ድማ ዝተጋነነ እዩ ኣብ ኤርትራውያን ማለት እዩ። ንምንታይ ዝተጋነነ ኸውን? ንምንታይ እቲ ህይወትና ከምኡ ኮይኑ? ሕጂ ክንሪኦ ከለና እቲ ኣብ ኢንተርኔት ኮኔክት ዝኾነ መን እዩ? ካብ ኤርትራውያን እቲ ወፃኢ ዘሎ እዩ፣ እቲ ውሽጢ ዓዲ ዘሎ ኣይኮነን። ንማልባሽ ኣጋጣሚ ኮይኑ ሓንቲ ኣርቲክል ፅሒፈ ነይረ ኣብ ኢንዲፐንደንት ጆርናል ናይ ዩኬ ማለት እዩ። ብዛዕባ ኢንተርኔት ኣብ ኤርትራ እያ እታ ኣርቲክል። እንታይ የርኢ ብኡ? ሓደ ካብተን ዓበይቲ ትካላት ናይ ኢንተርኔት ዝከታተሉ ኣብ ዓለም፣ ኮኔክሽን ናይ ኢንተርኔት ከመይ ኣሎ ገለ ዝከታተሉ ዘውፅኦ ስታቲክስ ነይሩ። እንታይ እዩ ዝብል? ኣብ ኤርትራ 78.2 ካብ ሚእቲ ኢንተርኔት ሰርቪስ ዘይረኽቡ ህዝቢ እዮም ይብል። ኩሉ ካብ ኩሉ። ሕጂ እቲ ዝረክብ ዘሎ ትሕቲ 20 ሚእታዊት እዩ ማለት እዩ። ኦልሞስት 20 ሚእታዊት እዩ ማለት እዩ። ካብቲ 20 ሚእታዊ ክንደይ እዩ ጥዑይ ኢንተርኔት ዝረክብ? ኳሊቲ ኢንተርኔት ዝረክብ እውን የለን። ይረክብ ክንብል ከለና ኣካውንት ዘለዎ ማለት እዩ እምበር መዓልታዊ ኣብ ዴይሊ ላይፍ ናቱ ኢንተርኔት ዝጥቀም ኣይኮነን። ጥራይ ኣካውንት ዘለዎ፣ ኢሜይል ዘለዎ፣ ኮንታክት ዘለዎ፣ ኣብ ኢንተርኔት ኮኔክት ዝኾነ፣ ኣዳፕት ዝኾነ ኣብ ኢንተርኔት ማለት እዩ። ሕጂ በዚ መነፅር እዚ ክንሪኦ ከለና እቲ 90 ሚእታዊ ዝኸውን ወይ 80 ሚእታዊ ዝኸውን ካብቲ ኤርትራዊ ኣብ ደገ ዘሎ እዩ፣ እቲ ኣብ ኢንተርኔት ዘሎ ማለት እዩ፣ ወይ ኣብ ሶሻል ሜድያ ዘሎ ማለት እዩ። ሶ እሱ ድማኒ ኣብ ውሽጢ ሃገር የለን፣ ኣብቲ መዓልታዊ ህይወት ናይቲ ህዝቢ የለን፣ ኣብ ወፃኢ ኣብ ቨርቹዋል ላይፍ እዩ ዘሎ። ካልእ ሃገር ስለ ዘይብልና፣ ዘይብልና ማለተይ ከም ድላይና ንኸዳ ንመፃ ሃገር ስለ ዘይብልና፣ እቲ ናቱ እንታይ ዝኸውን ዘሎ ኣክንዲ ሃገር ይኾነና ኣሎ እቲ ኢንተርኔት። ኣክንዲ ህይወት፣ ኣክንዲ እቲ ሪል ህይወት፣ እቲ ሪል ፖለቲካ፣ እቲ ሪል ማሕበራዊ ህይወት ብኢንተርኔት ነብለና፣ ቲክቶክ፣ ኣብ ሶሻል ሜድያ ኣብ ገለ ኣቲና ንነብሮ ዘለና ኮይኑ ይስማዓና። ዋላ ሕጂ ብዙሕ ኣሎ ቃልሲ፣ ኣነ ኣብ ቃልሲ ካብ ዝኣቱ 10 ዓመት ኣለኒ ክብሉ ሰምዕ። እሱ ገና ኣብ ስደት ዘሎ ወረቐት ዘይወሰደ ገለገለ እዩ። ሕጂ እታ ቃልሲ እንታይ እያ? ኣብ ስራሕ ውዒሉ ተመሊሱ ገዛ ቲክቶክ ከፊቱ ስለ ተዛረበ እዚኣ እታ ቃልሲ፣ ቨርቹዋል ቃልሲ እዩ። ሕጂ እዚ እውን ተረዲእካኒ? ሕጂ ማለት ናይ ሕሜታ ነገር ኣይኮነን፣ ግን ኩላትና ዘለናዮ ናትና ህይወት ኢና ነዕልል ዘለና። ኩላትና ሕጂ ተቃወምቲ ኢና፣ ተቃለስቲ ኢና ንብል፣ ግን እቲ ምቅዋምናን እቲ ምቅላስናን እቲ እንታሽሙናትናን ቨርቹዋል እዩ። ኣብ መሬት ኣይኮነን። ግብራዊ ኣይኮነን። ግብራዊ ኣይኮነን። እወ። ሕጂ እሱ ኣጸቢቑ ነቲ ናትና ኩነታት የግድዶ። ዝተጋነነ ኸውን ኣብዚ ናይ ኤርትራ። ኣብ መጨረሻ እንታይ ኮይኑ? እቲ ቨርቹዋል ላይፍ ነቲ ሪል ላይፍ ሲ ዓቢልዎ ጥራይ ዘይኮነ፣ ኣብ መሬት ሕጂ ኣብ ነውፅን ምቅትታልን ምትህርራምን ካብ ምንታይ ዝተበገሰ? ኣብ ቲክቶክ ክልተ ሰባት ወይን ክልተ ወገናት ስለተዛረቡ ወይን ኣብ ሶሻል ሜድያ ስለተፋነኑ፣ ፅባሕ ንጎ ሓደ ካራ ሒዙ ወፂኡ ይሃርመካ። እንታይ እዩ እዚ ሕጂ ውፅኢት ናይቲ ሜድያ እዩ። ምስኡ ተኣሳሲሩ ትመፅእ ከምቲ ዝበልኩኻ ትካላት ስለ ዘየለ ናይ ሜድያ ኣባና እውን ዝከታተል እውን ስለ ዘየለ፣ ሓላፍነታዊ ዝኾነ መልእኽቲ ስለ ነመሓላልፍ ዘየለና፣ ኣብ ምንታይ እዩ ዘብፅሓና? ኣብ መጨረሻ ናይ ሄት ስፒች ኣፀቢቑ ዝተጋነነሉ ግዜ ኢና ዘለና። ሕጂ በታ ዝጀመርናያ ኣብ ኣንድ ክመፅእ ደልየ፣ ክትግለል ካብቲ ሜድያ የገድደካ ሓንሳብ ሓንሳብ። ኣነ ወላ ከም ጆርናሊስት ኦልሞስት ካብ 2004 ጆርናሊስት እየ። ኣነ ብዝተፈላለያ ጋዜጣታትን ቻናልን ዝሰራሕኩ ሰብ እየ። ኣብ ሰዓት እዚ ግን እቲ ዝኸፍአ ዝብሎ ክሪኦ ዘይደሊ እውን እቲ ናይ ሶሻል ሜድያ ነውፂ እዩ። ገዛይ ተመሊሰ ኣብ ስርሐይ ነይረ፣ ወላ ሓንቲ ክከታተል ኣይደልን እየ። በቃ ክሳብ ሸውሃተይ ተዓፅዩ ካብ ስርሐይ ክንሱ ማለት እዩ። ሕጂ እሱ ብጣዕሚ ኣገዳሲ ኮይኑ ዝስምዓኒ ብዛዕባኡ ክነዕልል። ያ፣ እንታይ ረኣዮ መሲልካ? ኣብቲ ቀደምሲ ነይሮም መስለ፣ ብፍላይ ቅድሚ ቲክቶክ ነይሮም መስለኒ፣ ከም መምሃራን ዝኣመሰሉ፣ ገለ ጸላዊ ዝኾነ ጽቡቕ ጽልዋ ዘለዎ ነገራት ሒዞም ዝመፁ ገለ ገለስ ነይሮም። እዚ ቲክቶክ ካብ ዝመፅእ ሕጂ ረኣዩ። ዋላ እቶም ቁም ነገር ክዛረቡ ዝደልዩ ሰባት ሲ ከይፈተው ሲ ናብቲ ገለ ጉተቱ። ነገር Of course, ይሕውሱ። of course. እንታይ እዩ ኣይርዳእንን እዩ። ዋላ ከም ሕብረተሰብ ክንሓስብ ከለና ኣነሲ ዋን ደይ ሲ እንታይ ደስ ብለኒ ኣብ ኤርትራ ዘሎ፣ ኣብ ኤርትራ ጥራይ ዘሎ ሕብረተሰብ ዘይኮነ እቲ ሞር ኢንተርነት ዝረክብ ሕጂ፣ ብፍላይ ኣብዚ ናይ ሶሻል ሜድያ ናይ ኤርትራ ንብሎ እቲ ቀንዲ ጽልዋ ካብ ትግራይ እዩ። ኣብ ትግራይ ዘሎ ስለ ዝሰምዖ እቲ ቋንቋ ሞር እውን ኣክሰስ ስለ ዘለዎ ንሚድያ፣ ንኢንተርነት እያ። እሱ ጸላዊ እዩ። ሕጂ ሓንቲ መዓልቲ ሲ ደስ ትብለኒ ክሓስብ፣ ድኾነ ንገብሮ ሲ እቲ ኣብ ሕብረተሰብ ሲ ዓብ ዕንወት ንኸትል ከም ደለና። ምኽንያቱ ፈኮስቲ ነገራት ጥራይ ይረኣዩ ሕጂ ኣዕነውቲ ዝኾኑ ጥራይ። ሓደ ሰብ ክምህር መፅእ ሲ ድሰምዖ ይብሉን። ሕጂ እንታይ እዩ ዝመስል? መምሃራን ተሳኢኖም ወይ ጠፊኦም ወይ ኣልጊሶም ወይ እቲ ቁም ነገር ዝዛረብ ሰብ የለን ገለ ገለ እሱ ይኮነን። ኣሎ ግድን ሰብ። ግን እቲ ሕብረተሰብ እዩ ዝውስን። እቲ ሕብረተሰብ እዩ ሲ እንታይ ከም ዝወስድ ዝውስን። ሕጂ እቲ ሕብረተሰብ እንተ ደኣ ደይጠቕሙ ነገራት እንተ ደኣ ይወስድ ኣሎ፣ ግድን እዮም ዘይጠቕሙ ነገራት ክመፁ። ህይወት እዩ ኖ? ሞኖፖሊ ኮይኑ ኣሎ እቲ ሕብረተሰብ። ያ፣ ሕጂስ ሓንቲ መዓልቲ ሲ ከፋፊልና ከይረኣና ማለት እዩ። ኩሉ ግዜ ንሕና ኤርትራውያን፣ ኢትዮጵያውያን፣ ካልኦት ኣብ ጥቓና ዘለዉ ሕብረተሰብ፣ ናይ ሓባር መጻኢ እዩ ዘለና ኖ? ፈላሊና ክንሪኦ ንኽእል ኢና። ኣይንኽእልን። ብፍላይ እቲ ሜድያ ከዓ ሞር ከዓ ናይ ሓባር መጻኢ ከም ዘለና ገብረና። ምኽንያቱ ሓደ ኢና ንርኢ። ፈላሊና ኣይንሪኦን ኢና። እቲ ሜድያ ከዓ ንባዕሉ ክንግንዘቦ ኣለና። ሜድያ እንታይ እዩ ዝገብር? እቲ ሜድያ ሲ ነቲ ተዓዛብስ ከመይ ገይሩ እዩ ዝሕዞ? ሜድያ ሓደ ሓይሊ እዩ። መን እዩ እቲ ሓይሊ እውን ክንፈልጦ ኣለና። ናይ ሜድያ ተቋፃፃሪ መን እዩ? እንታይ እዩ ዕላማ ናይቲ ሜድያ? ናይቲ ሓያል ዝቋፃፀሮ ነቲ ሜድያ ሲ እንታይ እዩ ዕላምኡ? እዚ እውን ንእሽተይ ሞርስ ካብቲ ሜድያ ስለ ዘለኻ ገለ ክትብል ትኽእል ኢኻ። ብፍላይ እቲ ሜድያ ሲ መን እዩ ዝቋፃፀሮ? ዋላ እተን ፌስቡክ፣ ኢንስታግራም፣ ቲክቶክ ገለ ንጥቀመለን ሲ መን እዩ ዝቋፃፀረን? እንታይ እዩ ኸ ዕላማ ኣብ ደቂ ሰባት? ገለ እዚ እውን ካልእ ሕቶ እዩ። ሕጂ ንዕኡ ምስ ንግንዘቦ ሞር ክንጥንቀቕ ንኽእል ኣብ መጻኢ ናይቲ ሕብረተሰብ ዕድላት። እዋ፣ ሕጂ እቲ ሜድያ መን እዩ ዝቆፃፀሮ ዓብ ሕቶ እዩ። ብፍላይ ኣብቲ ናይ ሶሻል ሜድያ ንሕና ጥራይ ዘይኮንና፣ ኣባና ከም ኤርትራውያን ጥራይ ዘይኮነ፣ እውን ናይ ከባቢና ጥራይ ዘይኮነ፣ ዋላ ኢን ጀነራል ኣብ ዓለም ብምሉኡ እንታይ ከም ዝድለይ እንጂ፣ ኣብ ዝኾነ ኩነታት ክፍጠር ከሎ፣ ዝኾነ ኢቨንት ክፍጠር ከሎ፣ ዝኾነ ኮንፍሊክት ኣብዚ ዓለም ክፍጠር ከሎ፣ እቲ ናይ ሜድያ ሓይሊ ሽዑ ኢኻ ትሪኦ። ንኣብነት፣ እዚ ሕጂ ናይ እስራኤልን ናይ ፍልስጤናውያን ዝነበረ ኩነታት ክንሪኦ ከለና፣ ክጅምር ከሎ ዝኾነት ቪድዮ ብልክዕ ተሰኣለት ወላ ብቪድዮ ተቐረጸት፣ ቢልዲንግ እንዳወደቐ ድዩ፣ ሰብ እንዳሞተ ገለገለ ሼር ተጌርካያ፣ ኣብ ከሎ ብሎክ ክገብርዋ ነይሮም ኣብ ሶሻል ሜድያ፣ ኣብ ዝተፈላለየ፣ ብፍላይ ንኣብነት ኣብ ትዊተር፣ ኣብ ፌስቡክ፣ ኣብ ካልእን። ሕጂ እንታይ ዘርእየካ? ሳንሱር ይግበር ከም ዘሎ እዩ ዘርእየካ። ተፈቕደልካ ታሽሙ ከም ዘሎ። እዚ ዓቢ ጉዳይ እዩ። ንዓና ጥራይ ዘይኮነ ንዓለም ኩሉ ታሽሙ ዘብል እቶም ዓበይቲ ናይቲ ሶሻል ሜድያ ከመይ ገይሮም ናይ ሜድያ ሞኖፖሌሽን ገብሩ ከም ዘለዉ፣ ርእስና ሰርቁና ከም ዘለዉ፣ እዚ ሓደ እዩ። ካልእ ኣባና እውን፣ ኣባና ኣብቶም ብዩቱብ ድዩ ብካልእ ዝተፈላለየ ታሽሙ ኮይኖም ድማ ዓበይቲ ተባሂሎም፣ ወይ መራሕቲ ተባሂሎም፣ ወይ ጸለውቲ ተባሂሎም ድማ እሶም ዘምጽዎ ኣካይዳ፣ እሶም ነዚ ኩሉ ሰብ ኣብ ሓደ ዌቭ ከም ዝኸይድ፣ ወይ ሓደ መንገዲ ከም ዝኸይድ ዝገብርዎ እውን ኣሎ። ሕጂ እዚ ዓቢ ነገር እዩ። ቀስ ኢልና ኣብዚ ዝመጽእ ዕላልና ቀጻሊ እዩ፣ ነዊሕ ግዜ ክነዕልለሉ ተስፋ ገብር። ግን ከም ስነ ጥበበኛ ድማ ኣነ ክብለካ ዝደሊ ነገር ተሎ፣ ሕጅስ ሓደ ስነ ጥበበኛ ተኮይኑስ ፍርያት ኣለዎ። ሜድያ ድማ ብጣዕሚ ኣገዳሲ ንዑ እዩ። ወላ ሶሻል ሜድያ ንሕና ብፍላይ ናትና ቻናላት፣ ቲቪ ቻናላት ብዙሕ ስለ ዘይብልና፣ ብፍላይ ናይ ሙዚቃ፣ ናይ ስነ ጥበብ፣ ናይ ገለ ካልእ ዓለማት ኣሎ ሸይጥ ትኽእል። ከም ዝመስለኒ ግን ኣብዚ ናትኩም ዓለም ብፍላይ ኣብዚ ናይ ስነ ጥበብ ዩቱብ እዩ ኣገዳሲ ዝብሎ። ኣብ ዩቱብ ይሽየጥ፣ ከምኡ እውን ስፖቲፋይ ገለ ገለ ገለ። ሕጂ ኣክቲቭ ንክትከውን ይግድደካ ዶ ንስኻ ከም ስነ ጥበበኛ? ምስዚ ኩሉ ዝበልናዮ ቦትኡ እንከሎ ኣብኡ እውን ቁሩብ ንጥፈታት ከም ዝገበርካ ፈልጥ እየ፣ ብሓንሳብ እውን ዝሰራሕናዮ ነገራት ስለ ዘሎ። ልክዕ እዩ። ካብ ሜድያ ተገሊልካ ማለት ካብቲ ናትካ ንጥፈታት ክትግለል ማለት ኣይኮነን። ካብ ህይወትካ ኣይትገለልካ። እዋ። ኣነ ዋላ ኣብ ሽወደን ተወሳኺ ስራሕ እንተሃለወኒ ግን እቲ 90 ሚእታዊት ግዜይ ኣብ ሙዚቃ እየ ዘሕልፎ። ሕጂ ሙዚቃ ክብል ከለኹ ደርፊ ምስራሕ፣ ምፅሓፍ፣ ምዝርጋሕ ጥራይ ዘይኮነሲ ምስ ኤፍቲዩን ብዙሕ ስራሕ ሰርሐ ኣብቲ ናይ ዲስትሪቢሽን ትካል። ኣብኡ ብዙሕ ብዙሕ ስራሕ እዩ ዘለዎ። ድሒርና ንመፆ ንኸውን እንታይ ብዓብዩ እቲ ናይ ሓባር ነገር ድሒርና ክንመፆ ንኽእል ንኸውን፣ ግን ኣብቲ ውልቂ ትካል ግን እንታይ እዩ ዝስራሕ? ናይ ብዙሓት ስነ ጥበባውያን ንኣብነት ኮፒራይት ንመልስ ኢና። ፀገም ናይ ኮፒራይት ዘለዎም ናቶም ስራሕ ክውንንዎ ዘይከኣሉ። ሕጂ ብዙሓት ኣርቲስት ኣለዉ ኣብ ሃገርና ብዙሕ ስራሕ ሰሪሖም ግን ስርሖም ኣብ ቁፅፅር ኢዶም ኣብ ኢዶም ዘየለ። ፃምኦም ኣብ ዩቲዩብ ኣብ ኩሉ ሜድያታት ሰብ ድኾነ ሰብ ይጥቀመሉ። ሕጂ ከምዚ ዘለዎም ፀገም መዓት እዮም። ሕጂ ንሕና እንታይ ሕጋዊ ውዕል ዘይብሎም እንተ ደኣ ኮይኖም እቶም ተጠቀምቲ፣ ሓደ ኣርቲስት እዚ ስራሐይ ካብ ኢደይ ወፃኢ እዩ፣ ካብ ቁፅረይ ወፃኢ ኮይኑ እንተ ደኣ ኢልና፣ እዚ ትካል እዚ ኮፒራይት ናቶም ክመልሰሎም ይኽእል፣ ስራሕቶም ክመልሰሎም ይኽእል። ብኡ ቢሉ እውን እንታይ ክገብሩ ከም ዘለዎም ሓበሬታ ክቦም ይኽእል። ገለ እዚ ብዙሕ ኢና ንሰርሓሉ። ሕጂ ንዓና ርዱእ እዩ፣ ምናልባሽ ነቲ ተራ ሰማዒ እውን ፅቡቅ ክርድኦ ስለ ዝሓስብ እዩ። ኮፒራይት እንታይ እዩ? ከመይ እዩ እቲ ኮፒራይት ትብሎ ዘለኻስ ከመይ እዩ ክኸውን? እንታይ እዩ፣ እንታይ ማለት እዩ? ዳሕራይ ድማ ክሳብ መዓስ እዩ? ኣየናይ ኸ ብደይ ፍቓድ ክትዝርግሖ ትኽእል ወይ ክትሰርሖ ትኽእል እውን ኣየናይ ብፍቓድ ዝብል ብዙሕ ኣብዚ ናትና ታሽሙ ስለ ዘይነብሎ ማለት እዩ። ሓንቲ ደርፊ ሲ ኣነ ተረኺበያ፣ በቃ ብቪድዮ መልክዕ ተረኺበያስ ኣብ ፌስቡክ ናተይ ልጥፍ ኣቢለ ኣብ ናተይ የውርዳ። ወረ ብዙሕ ዝርኢ ድማ እንታይ ይርኢ? ወላ ብዩቱብ ኣብ ሓደ ካብዘን ዩቱባት ሓንቲ ናይ ስነ ጥበብ ስርሓት ወሪዳ ሰብ እታ ናይ ዩቱብ ሊንክ ሸር ካብ ዝገብር እምፃእ ኣቢሉ ስክሪን ቪድዮ ስኢሉ ኣብ ናቱ ታሽሙ የውርዳ። ሕጂ እቲ ኮፒራይት እንታይ እዩ ታሽሙ ናቱ ቁሩብ ኣብኣ ሞር ታሽሙ ተተገብራ ፅቡቕ ብላኒ። ውሑድ ደቃይቕ ደኣክል ኣይመስለንን ነዚ ነገራት ክትዛረበሉ፣ ግን ኣብ ቀጻሊ ዝርርብና ክንትንክፎ ንኽእል ኢና። ግን መሰረቱ ኣብዚ እዋን እዚ ዓለም ለኸ ዝኾነ ሕጊ ኣሎ። እቲ ሕጊ ኣብ ምንታይ እዩ? ሓደ ሰብ ናቱ ኮፒራይት፣ ኮፒራይት ማለት ዋንነት መሰል እዩ። ንስኻሲ ዋና ምዃንካ መሰል እዩ እቲ ኮፒራይት ማለት። ምስክርነት እዩ። እዋ። እዋ። ሕጂ ናይ ዋንነት መሰልካ ሕጊ ትረኽበሉ ኣብ ምንታይ እዩ እንተ ደኣ ኢልና፣ ኣብ በዓል ፌስቡክ፣ ዩቲዩብ ገለገለ ኣይኮነን። ፈለማ ናትካ እታ ኣውድዮ ዲጂታላይዝድ ክትከውን ኣለዋ። ብድሕሪ እዚ ኣብ ዝኸደት ከይዳ ምስ ዝኣተወት ኣትያ፣ ምስ ቪድዮ ትእቶ፣ ምስ ዘረባ ትእቶ፣ ኣብ ዝኾነ ዋላ ናይ ኣብዚ ተኣኪብና እንከለና ሓንቲ ደርፊ እንተ ደኣ ወሊዐ፣ እዚኣ ደርፊ እዚኣ ዲጂታላይዝድ ኮይና ቅድሚ ሕጂ ናይ ኣብ ግቡእ ቦታ እንተ ደኣ በፂሓ፣ እዚ ኩሉ ናትና ዝርርብ እተሓዝ ማለት እዩ። ምክንያቱ ሓደ ድምፂ ሕጋዊ ዝኾነ ድምፂ ኣብዚ ምሳና ተሓዊሱ ኣሎ። ሕጂ እዚ ንኽንረክብ ኣነ ናተይ ደርፊ መጀመርያ ደሪፈ ሓደ ዌቭ ምስ ሓዝኩ ወይ ሓደ ማስተር ምስ ሓዝኩዋ እታ ደርፊ መጀመርያ ክገብሮ ዘለኒ ሪሊዝ ኣብ ዲጂታላይዝድ ክገብራ ኣለኒ ነዛ ደርፊ እዚኣ። ሽዑ ብድሕሪኡ ቪድዮ ዘርጋሕያ ገለ ዘርጋሕያ ገለ ዋላ ኣብ ፌስቡክ ንኣብነት ቆሪፆም እንተ ደኣ ዘርጊሖሞ ሽዑ ኣነ እየ ተኸፋሊ። ኣነ እውን ናተይ ዋንነት እዩ። ክዓፅዎ ተደልየ ኣብ ፌስቡክ ክዓፅዋ ክእል እየ። ክዓፅዋ ተደልየ ኣብ ቲክቶክ ክዓፅዋ ክእል እየ። ኣብ ቲክቶክ ከም ዘይትመፅእ ክገብራ ክእል። ግን እዚኣ ንክገብር እታ ቀዲመ እዛ ማስተር እዛ ደርፈይ ኣብቲ ግቡእ ቦታ ከብፅሓ ኣለኒ፣ ዲጂታላይዝድ ክገብራ ኣለኒ። ብኡ ኮፒራይት ናተይ ይሕሎ ማለት እዩ። ሕጂ ኣብቲ ናይ ናትና ኣብቲ ናይ ሕብረተሰብና ዘለና ኣርቲስት ግን እንታይ ኣፍልጦ ብዙሕ የለን። ሓጋዚ ከዓ ኣይኮነን እቲ ሃዋህውና ብዛዕባ እዚ ንክንፈልጥ። ግን ብጣዕሚ ኣገዳሲ እዩ። ሓደ ኣብ ኤርትራ ዘሎ ሕጂ ንኣብነት ስነ ጥበበኛ ሓንቲ ስራሕ ክንደይ ገንዘብ ኣውፂኡ፣ ክንደይ ሃልክታት ገይሩ፣ ክንደይ ኣብ ሲዲ ኣትዩ መሊእዋ ገለ መለ ገለ፣ ወላ እዚ ኣፍልጦ እንተሃልይዎ ተኸታቲሉ እንታሽሙ ክገብራስ ኣይክእልን እዩ መስለኒ። ናይ ኮኔክሽን ፀገም ድዩ እንታይ እዩ ዘሎ? ናይ ኮኔክሽን ፀገም ክኾን ኣይክእልን። ኣፍልጦ ኣለካ፣ ናይ ኣፍልጦ እዩ። ኣፍልጦ ክህልወካ ኣለዎ። ሕጂ ኩሉ ግዜ ከዓ ኣፍልጦ እንታይ ይሓተካ እዩ? ትብዓት ከዓ ሓተካ እዩ። ማለት ትፈልጥ እሞ በቲ ትፈልጦ ንክትከይድ ትብዓት ሓተካ። ምክንያቱ እንተዘይፀኒሑ ብፍላይ ሕጂ ንሓደ ሰብ ኖ ቅድሚ ዩቲዩብ ምዝርጋሕካ ኣብዚ ግበራ ተልካዮ፣ መጀመርያ ዲጂታላይዝ ግበራ ነዛ ደርፍኻ ተልካዮ ክሓስቦ ይክእልኒ። እሱ እታ ሓንቲ ደርፊ ተሰኪሙ ከይዱ ኣብታ ዩቲዩብ ክትመፅእ እዩ ዝፈልጥ፣ ካልእ ኣይፈልጥን። ዋላ ኣነ እንዳፈለጥክዎ እውን ሓደ ሓደ እዋን ባይታ ኣይረክብን፣ ኣይከይድን፣ ኣይ ከምቲ ዝድለ ኣይከይድን። ስለዚ ሓደ ሓደ እዋን ናብቲ ነገር ክትኣቱ፣ ናብቲ ዝፀንሐ ነገር ክትኣቱ ትግደድ ኢኻ። ምክንያቱ እቲ ዕዳጋ እቲ ትፈልጦ ዝቐለለ እዩ ንዓኻ። ዋላ እውን ግድደካ እዩ ናብኡ ንክኣቱ፣ እቲ ሰብ ኣብኡ ስለ ዘየለ። ሕጂ ቁሩብ ናይ ሓባር ጉዕዞ የድልየካ። ብዙሓት ኣርቲስት ብከምዚ ኣካይዳ እንተትኸዱ እቲ ናይ ሰማዒ ቦታ እውን ምተቐየረ፣ ቁሩብ ገለገለ እቲ ልምዲ ምተቐየረ። ግን ኣብ ኤርትራ ዋላ ኣብዚ ኮይኖም ዋላ ኣብ ቀዳማይ ዓለም ኮይንና እውን ሲ ዘይንገብሮ ብዙሓት ኢና። ግን እታ ቀንዲ ፍታሕ እሳ እያ። ኣብ ኤርትራ ብዙሕ ንዛረብ ኢና ምስ ሓደ ሓደ ኣርቲስት፣ ከምዚ ኣሎ ከምዚ ኣሎ ከምዚ ኣሎ ገለ ትብል ኢኻ። ኦኬ፣ ለውጢ ብዙሕ ለውጥታት ትርኢ ኢኻ ካብቲ ሓበሬታ ክትህቦ ዝጀመርካሉ እዋን። ብፍላይ እዚ ዲጂታል ፕላትፎርም ከም ደሎ ሲ ኣብዚ ቅድሚ 4 ዓመት ገለ ርድኢት እውን ኣይነበረን። እንታይ እዩ እዚ ስፖቲፋይ ተልካስ እንታይ እዩ ስፖቲፋይ ገለ ዝብለካ ዝበዝሐ ሰብ እዩ። ዋላ ኩሉ ክትብል እውን ትኽእል። ግን ተመላሊስካ ሓበሬታ እንዳሃብካ እንዳሃብካ ክትከይድ ከለካ ቁሩብ እቲ ርድኢት መፅእ። ቀሊል እዩ ከዓ ሽዑ ካብቲ ኣርቲስት ናብ ኣርቲስት እቲ ሓበሬታ ክዝርጋሕ። ግን ናይ ሓባር ረቋሒ ስለ ዘይብልና ማሕበር ዝበሃል፣ ዳሕራይ ብዛዕባ ማሕበር እንታይ ዕላማ ነይሩ ገለ ክንትንክፎ ኢና። ግን ንኣብነት ማሕበር እንተዝህሉ ሕጂ በቲ ማሕበር መንገዲ እዚ ካይዳና ከምዚ ይኸውን ዘሎ ኢልካ ትውስን። ሽዑ ከምኡ ምስ ኮነ ናይ ሓባር ኣካይዳ ክህልወካ እዩ። ስለዚ ነቲ ዕላማ ቀልጢፍካ ክትሃርሞ ኢኻ። ንሕና ዝኾነ ናይ ሓባር ክስታይ ይብልና። ኣነ ምስ ሓደ ምስ ክልተ ሰብ እየ ዝዛረብ። ምስ ኣማኢት ኣርቲስት ክዛረብ ባይታ የለን። ሕጂ ብኸምኡ ኣይትግበርን እምበር እቲ ሓበሬታ ንምርካብ ገለገለ ኣሸጋሪ ኣይኮነን። ዋላ ሕጂ እውን በቲ ዘሎ ኢንተርነት እውን ሰብ ከንብብ ይኽእል እዩ። ብኻልእ ገፅ እውን ኣሎ መስለኒ፣ ናይ ረብሓ ጉዳይ ኣሎ። ሕጂ ንኣብነት ብዙሓት ናይ ዩቱብ ቻናላት ኣለዋ። እዘን ናይ ዩቱብ ቻናላት ናተን ፍርያት የብለንን፣ ናይ ስነ ጥበበኛታት ፍርያት እየን ዘውርዳ። ኣስማት ከይበልና ግን ኣብ ኤርትራ ዘለዉ ብፍላይ ደደዊልካ፣ በቃ ንሕና ኣብ ናተይ ቻናል ከእትወልካ እየ፣ ከውርደልካ እየ፣ ክፅዕነልካ እየ ይበሃል። ክትረክብ ኢኻ ይበሃል። ሰብዚ ሕጂ ናቶም ረብሓ እውን ኣሎ። እሶም ዝፃወትዎ ሩል እውን ቀሊል ኣይኮነን። እሶም ናቶም ረብሓ እዮም ዝፃወቱ ዘለዉ። እቲ ስነ ጥበበኛ ድማ ወላ ናብ ንዕኦም ሸይጡ እውን ብዙሕ ኣይረብሕን እዩ ይመስለኒ። እሶም ክከታተሎ እውን ኣይክእልን እዩ። ካብ ኢድካ ናብ ኣፍካ ትኸውን። በቃ ከምቲ እሳቶም። ሓንቲ ወይ ዝበልናዮ። እዎ። እንታይ፣ ኦኬ፣ ሓደ ሓደ ግዜ ዓቢ ጸገም ዝኸውን እንታይ ይመስልካ? ንሓደ ሰብ፣ ኮፒራይተይ ተታሒዙ ምስ ኩስቶ ብለካ፣ ምስ ሓደ ዓቢ ቻነል። ኦኬ፣ ብሕጋዊ መንገዲ ስኻ ዋጋ ትኸፍል ኢኻ። እዎ፣ ኣነ፣ ኦፍ ኮርስ። ብኢሜይል ዝመላለሱ ገለ ገለ ኣብ ሽወደን ናይ ሓደ ሰብ ደሞዝ፣ እንታይ እዩ፣ ርዱእ ነገር እዩ። ሕጂ ገንዘብ ኢኻ ትኸፍል ዘለኻ ማለት እየ። ያ፣ ነቲ ያ፣ ነገር ያ። ንክትገብሮ ሲ ገንዘብ ኢኻ ትኸፍል ኦ፣ ዘለኻ። ኦ። እዚ ኩሉ ገንዘብ ከፊልካሉ፣ ንስኻ ሕጂ ገለ ፐርሰንት ኢኻ ኣብ ናትካ ምስ ተፀዓነ ውሑድ ፐርሰንት ኢኻ ትወስድ። ምክንያቱ በቲ ናይ ዓለም፣ ኣካይዳ ከምኡ ኢና ክንከይድ ንደሊ ንሕና። ሕጂ ብጣዕሚ ውሑድ ፐርሰንቴጅ ኢኻ ትወስድ። ያ። ሽዑ መሊስካሉ ውሑድ ፐርሰንቴጅ እንዳወሰድካ ንእሽተይ ዝበዝሐ ገንዘብ እንዳሃብካዮ ንዕኡ ንእሽተይ ትኸይድ እሞ ዳሕራይሲ ናብቲ ሰሪቕዎ ዝፀንሐ ሰብ ናብኡ ሸጦ ንኣብነት። Oh my God. Oh. ወይ ከዓ፣ ከምዚ፣ ከምዚ፣ ዘይኣፍልጦ ድዩ ወይስ እንታይ እዮም ዝብሉ? እ? ኣነ መስለኒ፣ ብዘይኣፍልጦ። ዘይኣፍልጦ። ኣነ ሕጂ ሓደ ሓደ ግዜ ብጣዕሚ ዘጉሂ ኣጋጣሚታት ኣለዉ፣ ግን፣ ኣብቶም ሰባት ኣይጉህን እየ። ኦ። ኣብቲ ኣጋጣሚ እየ ዝጉህ። ምክንያቱ ኦ። እቲ ሰብ ተትፈልጥ ነይሩ ንረብሑ ጠጠው ምበለ። ኦ። ግን ሓደ ሓደ ግዜ ካብቲ ኣንጻሮም ዝሓስብ፣ ኦ። ካብቲ ክሰርቆም ከታልሎም ዝደሊ፣ ካብቲ ብረሃጾም ክበልዕ ዝደሊ፣ ካብኡ ሓደ ሓደ ግዜ ጌጋ ሓበሬታ ምፅልካ ንዓኻ። ኦ፣ ኦ። ካብኡ ከጋላግሎም እንዳፈተንካ። ካብኡ ከተጋላግሎም እንዳፈተንካ ሲ፣ ካብኡ ሓበሬታ ሒዞም መፂኦም ኮለል ኣብሉኻ እዮም። ሕጂ እዚ ናይ ኣፍልጦ ሕቶ እዩ። ካብ ዘይፈልጦ መልኣኽሲ ዝፈልጦ ሸይጣን ዝብል ምስል ኣሎ። ከምኡ ይመስለኒ። ኣረ ነው። እሶም ኩሉ ሻብ እታ ዩቱብ፣ ሓንሳብ ምስ ፀዓንዋ ክንዲዚ ቪው ኣምፅኣ ነይራ ቅድሚ ሕጂ ኢሎም በቃ እሱ ከም እሙን ከም ትሑዝ ገይሮም ስለ ዝወስድዎ ክኾኑ ይኽእሉ እውን። ወላ እንዳፈለጡ ኣብ ሓድሽ ታሽሙ ክኣትዉ ኣይፍትኑን እዮም። ሓድሽ ዓለም ክፍትኑ ገለ ጋራንቲ ይኮነን ወይ ውሕስነት የብሉን ዝብል እውን ክህልው ከምኡ ግን ዝሓስቡ ክህልው ይኽእሉ ግን እብል ኣነ። ትሪኦ እንዲኻ? ኣዎ። ሕጂ፣ ማለት ሲ፣ ኦኬ፣ ኣብቲ መጀመርያ ክንጅምር ከለና ዩቲዩብ ኣዎ። ኣይመስለንን፣ ኣብ ናይ ውልቂ ዩቲዩብ ሲ ልሙድ ኣይነበረን ኣብቲ ንኣብነት ክጅምር ከለኹ። እዋ። ክጅምር ከለኹ ኣብ ቻናላት ናይ ኣይነበረን። እዋ፣ እዋ። ብዙሕ ኣይነበረን። ኣብ ቻነላት ኢኻ ትሰርሕ። ትሰድም፣ እዋ። ሕጂ ንዓይ እቲ ዝዓበየ ጸገም ሽዑ እንታይ ተራእየኒ መሲልካ? ሴንሱር ዝበሃል ኣብ ዓድና ኣሎ። እዋ። ነይሩ፣ ሕጂ የለን እንድዩ? ኦኬ፣ ክህሉ ክእል እዩ ኣብ ገለ ክፋላት። ሴንሱር ጽቡቕ ኣይኮነን ብርግጽ መሰረታዊ፣ ግን ኣብ ገለገለ እዋንሲ፣ ኣዕናዊ ዝኾነ ብፍላይ ምዚ ሕጂ፣ ክፉት ዘሎ ናይ ሜድያ ኣዕናዊ ዝኾነ ነቲ ሕብረተሰብ እውን ክትገብር ትኽእል ኢኻ። ኦ። ሕጂ ገለ ሕጊ ክህሉ ክሳብ እቲ ሰብ ዘየበለ ሕጊ ክህሉ ኣገዳሲ ቀያዲ ሕጊ ክህሉ፣ ክህሉ ብስነ ጥበባዊ ዝተወሰነ መልክዕ። እዋ። ሴንሱር ናይ ኣይኮንናን፣ ሕጂ ፖለቲካል ሴንሱር ገለ። ኣይኮንናን፣ እዋ። ነብል ዘለና። ያ፣ ፖለቲካል ገለ ዘይኮነ፣ ብፖለቲካ መልክዕ ተራእዩ ዘይኮነ ሲ ኤግዛክትሊ፣ ኦ። በቲ ናይ ሕብረተሰብ ረብሓን፣ ባህልን ተራእዩ። እዚ ድማ በቶም ስነ ጥበበኛታት ዘለዉ ማሕበር ድዩ ተገይሩ፣ ካልእ ተገይሩ ገለ ክህሉ ንዕኦም ግባእ። ዝመስል ክገብሩ ኢና ንፅውዕ መስለኒ። ይግባእ። እወ። ግን ኣብዚ ምስ መጻኹ ፈለማ፣ ናብ ዩቲዩብ ዝቐረብኩላ ማለት ሲ ተዓዲመስ ደርፍታትካ ሲ ክንፅዕነልካ ዝበሉኒ ቻነል፣ እንታይ ኢሎምኒ እዝከር? ኖ፣ እዚ ደርፊ ሲ ብቑዕ ኣይኮነን። ኣብ ኦ። ቻነል፣ ኣብቲ ናትና ቀንዲ ቻነል። ቻነልና ክንፅዕኖ ሲ ብቑዕ ኣይኮነን። ግን፣ በየናይ መልክዕ? ኣሎ፣ ክልተ ቻነል እዩ ነይሩ ሽዑ፣ ገለ ገለ፣ ሕጂ ሽሙ ክጠቕሶ ይደልኒ እቲ ቻነል። ግን መጀመርያ ናብ ሽወደን ምስ መጻኹስ ናብ ጀርመን ተመሊሰ ክሊፕ ሰሪሐ። ምስ ሓደ ሓወይ ኮይነ ክሊፕ ሰሪሐ እያ። ሽዑ ንዓስ ኦረዲ ወዲእናያስ ናብ ዩቲዩብ ክንጸና ደሊና። ሽዑ እቲ ዋና ቻነል ከዓ ዓዲምና ስለ ዝነበረ ከይድና ኢና ትዛረብ ዘለና። ሽዑ እታ ቪድዮ ርእይዋ፣ እቲ ደርፊ ሰሚዕዎ ገለ፣ እዚ ደርፊ ብቑዕ ኣይኮነን ኣብ ቻነልና ክትፀዓን፣ ግን ኣብ ካልእ ከም ዘሎ ክፀዕነልካ እየ። ናቱ እዩ እቲ ኩሉ ቻነል፣ ግን ካልእ ኣሎ። ብኸመይ እዩ ብቑዕ ዘይነበረ? በቲ ናቱ ኣራእያ እንታይ እዩ እቲ ጸገም? ብቑዕ እንታይ እዩ መዐቀኒ ይፈልጥኒ። ሕጂ ሲ ኢለ ክዛረብ ምኽኣልኩ፣ ግን ኣገዳሲ ይኮነ እንታይ መዐቀኒ እዩ ስለ ከዓ ዘይፈልጥ። ኣገዳሲ ኣይኮነን። ግን እቲ ብቑዕ ሳንሱር ኣይኮነን። ነይሩ ወላ ኣሎ ማለት እዩ ኣብቲ ቻናላት እውን። ሰንሱር ኣይኮነን። ቅትለት እምበር በሎ። ምክንያቱ እዚ ድኳን እንዲ እሞ ከዓሲ ሰብ እዩ ዝመርፅ ሽዑ እንታይ እዩ እንታይ ክዕድግ ዝኽእል። እወ። ካልኣይ ከዓሲ ካልእ ስምዒታት ደኣ እዩ እምበር፣ ካልእ ስምዒታት እዩ ነይርዎ እምበር፣ ብቑዕ ኣይኮነን ክብሎ እውን ድኽእል ኣይነበረን እቲ ስራሕ። እሱ ሲ ዓቃኒ ክኸውን ክእለት ኣይነበሮን ኣብቲ እዋን። ናቹራል እውን ኣይኮነን። ኣይ፣ ወረ ኣብ ኣርቲ የለን እቲ ሰብ። ኣብቲ ናይ ባህሊ ናይ ኤርትራ እውን ኣይነበረን። ግን እሱ ዝደልያ ኣካይዳ ኣላ፣ በቲ መንገዲ ስለ ዘይመጻና ብቑዕ ኣይኮነን ገለ ኢልዎ። ያ፣ ድሕሪ እዚ ማሲ ኣብ ገለ እዋን ከዓ ተደጊማ እታ፣ ማለት ሲ፣ ኦኬ፣ ኣብቲ ፈለማ ከምኡ ምስ ተዓዘብኩ ሓሲበ እንዴ፣ ፍታሕሲ ክህሉ ኣለዎ። ማሲ መጀመርያ ብክልተ ነገር እየ ሓሲበ፣ ብናጽነት፣ በዚ ኣካይዳ ናይ ዕዳጋ። ኣብ ኤርትራ ከለኹ ተሕፍረኒ፣ ዳሕራይ ተሕፍረኒ ዝነበረት ወይ ተቐስቅሰኒ ዝነበረት ቃልሲ ነይራ። ኣዕሩኽትና ነይሮም፣ "ኦ፣ ናበይ እሞ ሕጂ ሲ ምስ ከድካ ኤውሮጳስ እንታይ ኢኻ ትገብር?" ኣብቲ ዝብገሰሉ ዝነበርኩ። ኣነስ ኣይመስለንን ከምዚ ብተንኮል ኣይርእዮን ነይረ ካብ ኤርትራ ምውፃእ። ስለ ግን ነዕልል ነርና ምስ የዕሩኽተይ። ኦኬ፣ እሞ እንታይ ኢኻ ትገብር ገለሲ? ሽዑ ካሴት ክሸይጥ ገለገለ ይፍትነሉ ዝነበርኩ እዋን እሞ ኣዝዩ መስሓቅ ዝኾነ ኣጋጣሚታት የጋጥመና ስለ ዝነበረ፣ ኣብ ናይ ዕዳጋ፣ ኣብ ናይ ሙዚቃ ዕዳጋስ ክሰርሕ ደለ ኢለ ነይረ። ኦኬ። ናይ ሙዚቃ ዕዳጋ፣ ብዛዕባ ህይወት ንዛረብ ኣለና። ኣብኡ ከይድካስ ብዙሕ ቻለንጅ ኣለካ። ብዛዕባ እዚ ንሓተካ ኣለኹ ገለ ዝበለና ሓደ ነይሩ። ማለት ሲ ቃንዛስ ነይሩ እዩ ካብ ፈለማ። ብዛዕባ ዕዳጋ። እቲ ቻለንጅ ነይሩ ካብ ምፅእ ምስ በልኩ ኤውሮጳ ከዓ ተቐዳሚቲ ዝተረኸብኩላ ምስ ዋና ቻነል ሲ ከምኡ ዓይነት። ዓይነት። ኣዝዩ ከማን ጎዳኢ። ሽዑ ይሓስብ ነይረ ገለ ክፍጠር ኣለዎ፣ ገለ ቁሩብ ክትፈልጥ ትፍትን ገለ ገለ። ሽዑ መሊሳ ተደጊማ። ኣብ ገለ እዋን ብዙሕ ግዜ ንጋጮ ነርና። ኣብዚ ትእቶ፣ ከምዚ ትግበር፣ ኣብዚ ትእቶ ገለ። ብዙሕ ግዜ ንጋጮ ነርና። ኣብ መወዳእታ ግን ሓንቲ ደርፊ ክትዝርግሓሉ ኣብ ዘይትኽእል ደረጃ በፂሕና። ኦኬ፣ ሽዑ ናተይ መንገዲ እኹል ኣፍልጦ እኳ እንተዘይነበረኒ፣ ገና ክፈልጥ ይደሊ እኳ እንተነበርኩ፣ ግን ናተይ መንገዲ ክኸይድ ኣለኒ ኢለ ሽዑ ጀሚረዮ። ካብኦም ንላዕሊ እውን ክትሕይል ስለ ዘለካ፣ ብዙሕ ብዙሕ ፃዕሪ ሓቲትኒ ብዘይቀል ዓለም። Of course. Yeah. ምክንያቱ ተጠቃዓይ እዩ እቲ ናይ ሜድያ ሲ ቀሊል እዩ ከጥቅዓካ ሰብ። ስቲል እውን ሕጂ ኣብ ኩናት ኢኻ ትነብር። ትነብር፣ ያ፣ ምክንያቱ ምዚ ዝብለካ ዘለኹ ብዙሕ ናይ ኮፒራይት ናይ ሰባት ንመልስ ገለገለ ኣብ ብዙሕ ኩናት ኢኻ ትኣቱ። Of course. ስለሱ ልዕሊኦም ክትከይድ ኣለካ። እንተኾነ ከዓ ኩሉ ክትፈልጥ ስለካ ማለት እየ። ሕጂ እዚ ሓድሽ ቻለንጅ እዩ እዚ። ሕጂ ኣብኡ ትነብሮ ዘለኻ መዓልታዊ እንታይ ሽሙ እዩ? ምስ ሜድያ ዝተኣሳሰር ስለ ዝኾነ እዩ ቁሩብ ተንኪፍናዮ። እቲ ካልእ ብዲቴይልዝ ኣብ ዝመፅእ ዘሎ መዓልታት ክንዛረበሉ ተስፋ ገብር። ዕላልና ድማ ቀጻሊ እዩ። ቀኒየልና፣ ተኸታተልትና ብሓንሳብ ዘቕረብናዮ ዕላል ክሳብ መጨረሻ ምክትታልኩም ብጣዕሚ የመስግን። ልዑል ፈጣሪ ካብ መከራ ስቓይ ሓልወና እምበሪ፣ ራህዋይ ዝምነይ፣ ሰላም ዝምነይ፣ ናፍቖት ከኽትም፣ ኣኻኺ ዝምነይ፣ ቆፎና ክመልእ።